በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ይትባረክ እግዚአብሔር አምላከ አበዊነ ዘአብጽሐነ እስከ ዛቲ ሰዓት። ቅድሚ ኩሉ ልዕሊ ኩሉ ናብዛ ሰዓት እዚኣ ዘብጽሐና ናይ አቦታትና ናይ ቅዱሳን አምላኽ ናትና እውን አምላኽ ቅዱስ እግዚአብሔር ስሙ ዝተኸበረን ዝተመስገነን ይኹን። እማ አምላክ ወላዲተ አምላክ ቅድስተ ቅዱሳን ድንግል ማርያም ስለ ፍጹም አዶነታ ስለ ፍጹም ክብራ ክብርን ምስጋናን ይብጽሐያ። ከምኡ እውን ቅዱሳን አቦታትና ቅዱሳን አዴታትና ብዝተባሃቦም ክብሪ መጠን ኩሉ ክብርን ምስጋናን ይብጽሐዮም። ኣብ ዝተፈላለየ ዓለም ኮይንኩም እዚ መንፈሳዊ ቻናል እዚ ትከታተሉ ስድራ እግዚአብሔር ኣብ መስቀል ተሰቂሉ ፍጹም ዝኾነ ሰላሙ ብዝሃበና ብኢየሱስ ክርስቶስ ፍጹም ሰላም ከመይ ትጸንሑ ከመይ ትኾኑ ሰላም እግዚአብሔር ምስ ኩላትኩም ይኹን። ኣብ እግዚአብሔር ሰናይ ፍቃድ ንሎማዓንቲ እንመሃሮ ትምህርትና ነቢዩ ኤልሳ ብዝብል ርእሲ ክንመሃር ኢና። አምላኽና ቅዱስ እግዚአብሔር ንህይወትና ዝጠቅም ንዓና ድማ ዝረብሕ ቃሉ ንካምህረና ቅዱስ ፍቃዱ ይኹነልና። እዚ ትምህርቲ እዚ ናብ ኩሉ ምእንቲ ክበጽሕ ሼር ግበርዎ። ንስኻትኩም ድማ እዚ ትምህርቲ እዚ ትሰምዑ ብላይክ ጀምርዎ። ነቢዩ ኤልሳ በኦርቶዶክሳዊት ተዋህዶ ቤተ ክርስቲያን ሰነ 20 ካብ ዝኽበሩ ዓበይቲ በዓላት እቲ ሓደ ና ነቢዩ ኤልሳ በዓል እዩ። ነቢዩ ኤልሳ መን እዩ? ነቢዩ ኤልሳ ዝገበሮም ዓበይቲ ተኣምራት ኣብ ቅዱስ መጽሓፍ ዝተጽሓፉስ እንታይ እዮም? ከምኡ እውን ካብ ነቢዩ ኤልሳ እንመሃሮ ትምህርቲ እንታይ እዩ ዝብል ክንነጋገር ኢና። አምላክና ቅዱስ እግዚአብሔር ኣነ ዝናገረሉ አንደበት ንስኻትኩም ድማ ትሰምዕሉ እዝነ ልቦና እግዚአብሔር አምላክና ንኩልና ንክዕድለና ቅዱስ ፍቃዱ ይኹነልና።